እዙይ ድምጽ ራዲዮ ኤረናይ كورات سمعتنا على توزينا النهار بدرجة على ما بستقبلت ارتا باسبورت نا ايرترا باسبورت نربعة هاجرات تراي بليسو دحري تسريعو ابتي نوماد باسبورت اندكس بستوالت كالزوات اتسابتساب نغتقو عزلهم زمجو باسبورتات ايرترا نباكستان يمن عراق افغانستان تراي قدمها اما بل 296 ترتا تسريعا እዝ ጸብጻብ ዘይከም ካልኦት ንፓስፖርት ተርታ ዝህቡ ትካላት ጸብጻቡ ኣብ ነጻ ናይ ቪዛ ምንቅስቓስ ጥራይ ከይሓፀረ ካብ ግብሪ ናጻ ዝኾነ ዜግነት ተቐባልነት ድርብ ዜግነትን ውልቃዊ ናጽነትን ኣብ ግምት ብምእታዊው ተዳልዩ እዝ ጸብጻብ ንእሽተ ኤውሮጳዊት ሃገር ሉክዘምበርግ ብ115.5 ነጥቢ ቀዳመይቲ ክትወፅእ እንከላ 20 ጥራይ ዘዋህለለት ኣፍጋኒስታን ድማ ዝደኸመ ፓስፖርት ዘለዋ ሃገር ከም ዝኾነት ሓቢሩ ب26.5 ነጥቢ ኣብ መበል 196 ዝተሰርዐት ኤርትራ ፓስፖርታ ብዘይ ቪዛ ናብ 12 ሃገራት ጥራይ ክእቱ ዝኽእል ቅዋማዊ መሰል ክነሱ ብሰንኪ መንግስቲ ኤርትራ ዘውፅኦም ዝተፈላለዩ ኣዋጃት ኤርትራውያን ፓስፖርት ናይ ምርካብ ዕድሎም ምህሙም ብምዃኑ ብመገዲ ስግረዶብ ናብ ጎረባብቲ ሃገራት ንኽሰግሩ ዘይተኣደነ ሰብኣውን ንዋታውን ክሳራታት ከጋጥሞም ጸኒሑ እዩ ኣብ ዩጋንዳ ዝርከቡ ኤርትራውያን ኣውፈርቲ ብሓሙስ 2 መጋቢት ምስ ሰበስልጣን ሃገር ተራኺቦም ዘትዮም እቲ ዘኤርትራያን ዳያስፖራ ኮንፈረንስ ዝተሰሚዐ ዓውደ ዘተ ኤርትራውያን ኣውፈርቲ ኣብ ዩጋንዳ ንዝተራሕወሎም ዕድላት ከመስግንሉ ዘጋጥሞም ፀገማት ክፍትሕሉ ዝኽእሉ ዕድላት ንምልዛብን ዝተወደበይ ነይሩ ኣብቲ ሓደ መዓልቲ ዝወሰደ ዘተ ልዕሊ 200 ዝኾኑ ኣውፈርቲ ክርከቡ እንከለዉ ሚኒስትርታት መሬት ንግድን ኢንዱስትሪን ጉዳያት ወፃእን ቤት ጽሕፈት ፕሬዚደንትን ዝርከብዎም ልዕሊ 30 ሚኒስትራትን ወከልቶምን ተረኺቦም ኣብ ቀረባ እዋን ኤርትራያን ኣፌርስ ዝበሃል ንፀገማት ኤርትራውያን ዝሰምዕ ቤት ጽሕፈት ንክኽፈት ቃል ከም ዝሰኣትወሎም መርበብ ሓበሬታ ቢቢሲ ምስ ተሳተፍቲ ናይቲ ኣኼባ ብዝገበሮ ቃለ ምሕትት ኣስፊሩ ነይሩ እዞም ኣውፈርቲ ብመገዲ ዝዘተ ኣብታ ሃገር ከጋጥሞም ዝጸንሐ ቢሮክራስያዊ ዕንቅፋት መፍትሒ ክረኽብሉ ተስፋ ከም ዘለዎም እቲ ጸብጻብ ብተወሳኺ የረድእ ኣብ ዩጋንዳ ብገምጋም ማሳት 27,000 ኤርትራውያን ስደተኛታት ከም ዝቕመጡን ኣብ ዝተፈላለዩ ጽላታት ናይቲ ሃገር ልዑል ወፍሪ ብምግባር ኣብ መድንፋዕ ቁጠባት ሃገር ዘይነዓቕ ተራ ከም ዝጻወቱን ይፍለጥ ኣብ ኢትዮጵያ ትግራይ ቅዋማዊ ክልላዊ መንግስቲ ክሳብ ዝምስረት ነቲ ክልል ብግዚያውነት ዝመርሕ ግዚያዊ ምሕዳር ንምስራት ዝኽእል ኮንፈረንስ ተኻይዱ ኣብቲ ብረቡዕ 1 መጋቢት ጀሚሩ ን2 መዓልታት ዝጸንሐ ኣኼባ ወከልቲ ሓይልታት ትግራይ መራሕቲ ሃይማኖት ውዳበታትን ካብ ሕብረተሰብ ዝዋፅኡ ዕዱማትን ተረኺቦም ነይሮም ኣብቲ ዝተገብረ ኮንፈረንስ ኣብ ክልል ትግራይ ካብ 6 ወርሒ ክሳብ 1 ዓመት ዝዕድሚዩ ጊዜያዊ ምሕዳር ክቐውም ኣብ ስምምዕ ክብጻሕ እንከሎ ንደረት ስልጣኑ ዕማማቱን ተልእኹን ዝምልከት ሰነዳት ብምጽዳቕ 11 ነጥብታት ዝሓዘ መግለጺ ብምውፃእ ኣኼቡ ዛዚሙ ኣብ ክልል ትግራይ ን2 ዓመታት ዝኣክል ኤርትራ ዝተሳተፈትሉ ኩናት ኣብ መንጎ ፈደራላዊ መንግስቲ ኢትዮጵያን ንክልል ትግራይ ዝመርሕ ዘሎ ህወሓትን ከም ዝተኻየደ ዝፍለጥ ኮይኑ እቲ ኩናት ኣብ ወርሒ ታሕሳስ ናይ ዝሓለፈ ዓመት ኣብ ፕሪቶርያ ብዝተፈጸመ ስምምዕ ሰላም ከም ዘኽተመ ይዝከር ነዚ ስዒቡ ክልቲኦም ተጻረርቲ ወገናት ንትግባረት ስምምዕ ዝምልከት ዝተፈላለዩ ስጉምታት ከም ዝወሰዱን እዚ ምዃም ጊዜያዊ መንግስቲ መቐጸልታ ትግባረ ናይቲ ስምምዕ ምዃኑን ይፍለጥ ክቡራት ሰማዕትና ዜና ዝተፈጺሙሎ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ